ተጣሊሞም ንብላለና ምክንያቱም ዝሰበዚ تسمعوا دلهم كبي دهونه زرباي تزارب دلو سمعوا سراويت شعبيا مزي اي ودادر مزي قالوا زي اي ودادر كبرنا نوينتي سراويت ارتراسي مزي ما كان باي ودادر دي لك كبري بلو تاريخ يبلو بزخانه منجد بزخانه ملكعي الناس كان بزو ودادر سراويت شعبيا اطراي اي نوته اي نوته سواء قال ما يقرا او معنات اما تخلي اي نوته قيد قال له اما تخلي يكون اما سراويت شعبيا قال له ولدي أما تخلّ بميتو يمضون كاب بتلمدوي أما تخلّ بميتو زبحان غير عنه أما تسرع الشعب يميتو زبحان كبازو شيرة اللي خندا اللورا نزيوم حجي أبزي ميدياتات ترديكم قالوا أنا سوري مش حزب تقرأي تسأل حالين يكون حالين يكون ولا تيوم تقرأي تقبلوه سلزي زي تقبلوه صباح نقول ترديكم قالوا مس غيرهم دما هيوت هوتنا كقزف مخارو كتفطلو ازي اينا نبلدلنا كقزف مخانوسي كنفلت كنكل علنا ازيوم بوغن تግራይ አይደለኩም ይحዋ ሶሪ نحنا ጸሊናኩም አይኮን በህዝብ ይኮነን አርቅ ድካይ ደሉ ህዝብን ህዝብ አይኮነን አረቁ ደሉ መንግስት ይው ስለዚህ ጽባህን ጎ ተረዲኩም አለው ነአና ነአሁምን ዋጋ ዘخفል ነገራት ክትቀበሉ ይብልኩምን ያረዳ ልጆች እዚህና ንብልደለና ወላ አንተ ነህና ካብ ኢትዮጵያ ንጥቀም ነገር ይብልና ካብ ገለ ንጥቀሞ ነገር ይብልና ነህና ብነህና ተረዲኩም አለው ሀገርና ከነምዕብልሲ ህዝብ ኤርትራ ከማንም ሀገዝ አይሐትትም ከማንም ሀገሲ አይሐትትኒ ስለዚህ በዚህ አብዝ መሪህነት ዘለው ሰባት ግን ንህዝብና ከመገሮም የላግጹለው ንሪዮም አለና ንሰምዑም አለና حدر سوات اندا تتقلما اب ኤርትራ ውሽጢ አብዝ መጽዮ ምስ ደብረ ጼንዶ ምስ መንሽሙ ዘወድ ዚ ጋዜጠኛ ናይ ትግራዩ ከምዝ ክንገብርና ይብሉናለው ስለዚህ ጠጠውበል ህዝብ ኤርትራ ህጂ አብዚ አደለኻ ጠጠውበል ካልወላ ሓንቲ ብለካኒ እቲ ናይ ብርጌና ሐመዱ ትግራይን ምዃን ይደል እቲ አብ ሻዕቢያ ደሎ ትግራዋይን ምዃን ሐሲቦማል ስለዚህ ፒውር ድኾንካ ኤርትራዊ ጠጠውበል ንብለካለና በቃ ተወዲያ ጠጠውበል አብቲያ ዘለኻ ያ ጠጠውበል ሕተት እንታይ ይድኸውን ደሎ ጽባሕ ንጎኸ ንድስዋ ተረዲኩም አሉ ንሃገር ኢሉኑ ንዝጠፈ መንእሰይ እንታይ ከም ድብሃል ክትፈልጡለኩም ንሕና መሪሕነት ሽማግሌታት ከነድሕን እሸላት ሕዋትና ከነኽፍል አይኮና ተረዲኩም አሉ እሸላት ሕዋትናሲ ከነረክስ አይኮና እዚያ ክስመረላ ክኽእላለሁ ማንም ድኾነ ኤርትራዊ ተረዲኩም አሉ እዚያ አስተብሂልና ክንከል አለና ተወዲያ ንሕና ወላ ሓንቲ ክስታ ይኮና ተረዲኩም አሉ አባጌ ወይን ድማ ከብቲ ይኮና ክትፈልጦ ወደለኩም አባጌ ወይን ድማ ከብቲ ይኮነን ህዝብ ኤርትራ ናብ ዝበልካዮ ጠጠው በላብዚያ ማንም ከሽቆ ይከድኒ ተረዲኩም አሉ ማንም ከሽቆ ይከድኒ ድሕሪ ሕጂ ከነንቅዕና ህዝብና ተረዲኩም አሉ በስነ ስርዓት እዚኦም ዋጋታት ድኸፍሉ ይሕዋትና ተረዲኩም አሉ ጠጠው ኢሎ ከም ድሓቱ ክንገብሪና ዋላ ንጽነት ብለካለሁ ወላ ሓንቲ ድህር ንብለሉ ነገር የብልና በቃ ተወዲያ እንታይ ዓይነት ስርዓት ይድካይደሉ ከመይ ዓይነት አፈና ይድካይደሉ ኣብ ልዕሊ ህዝቢ ኤርትራ እንታይ ንክኸውን መወዳእቱሲ እንታይ ንምዃን እዩ እንታይ ይድሕሰበሉ ነዚ ህዝቢ እዚ ሰላም ገይሩ ክነብር አይከሊ ሰላም ገይሩ ተረዲኩም አሉ በስነ ስርዓት ኢኮኖሚ ክዕቢ ይከሊ ማዓት አቦታት ይሓቱለው ትሪመየት ማይን ትብሃል ኣብ ጉዳይ መየት ቁሩብ ተታናዊ ያላ ሰማዎ ዝሕዊን አይዘባኒ ንሕና ኣብዚ ግዜ እዚ ሰላም ኣለና ካብ ባንኪ ተሰኪምካ እዚ ኣብዚ ጭርካ ትኸዶ ንገዛኻ ብተይፍርሃት እድል ኣለና ሰላም ይደሎ ዝሃገርና ድምፂ ጥይት ኣይንሰምዓሉን ኣለና ኣብዚ ግዜ እዚ ሃነፅና ከመዓስና ንሃንፅ ማዓሲና ኣብዚ ግዜ እዚ ኣብ ግዜ ሰላምና ኣብ ግዜ ርቃትና እንድሕሪ ዘይሃነፅና እዚ ማዓሲና ንሃንፅ ሎምስ እንታይ ኣለና ክንሽግር ክንብል ኢና ቅድሚ ሕጂ ወራራት ነይሩ ናፅነት ከነምፅ ባልሲ ነይሩ ሕጂ ግን ኣብ ሰላም ከለና እዚ ቁሩብ ሙሊስን መሬት እንድዒ እዚኣ እዚ ተቆልዓ እንታኮይኑ በኺዩ ጠምዩ ደይትቦ ሲኢና ሰሓቁ ሰሓቃ ኮይና እናለሞ እዚኣ ወጣዕምኩ ኣነ ስመይ ብረኸት ተስፋ ማርያም ይበሃል ኣነ ክዓተ ዘልየ ዘለኹ ከዓ
ንኣብነት ሰብ ክነብር ንሕላ ኮይኑሲ ክሰርሕ ክኽእል ኣለዎ እዚ ሚኒስትሪ መሬትን ኣከባብን ግን ነዊሕ ዓመታት ገይሩሎ ደው ይበል ካብ ዝበሃል ስለዚ እዚ ሕብረተሰብ እዚ ክነብር ንሕር ኮይኑ ክምዕብል ይብላ ኮይኑ ክሰርሕ ክኽእል ኣለዎ እዚ ስራሕ ደው ይበል ካብ ዝበሃል ምህናፅ መሬት ዳርጋ 5 ዓመት 6 ዓመት ገይሩሎ ሕጂ ኸ እንታይ መፍትሒ ኣለዎ ኢትዮጵያ ሰሚዕዎ ዶ ብትክክል ህዝቢ ድምፁ የስምዓሉ ህዝቢ ድምፁስ የስምዓሉ ዝቕበሎ ሲኢኑ ግን ኣሕዋት ዝቕበሎ ሲኢኑ ህዝቢ ኤርትራ ሃፍ ዘይብል ናፅነት ዋጋ ከፊሉ ካብ ህዝቢ ኤርትራ ድስማዕ ናይ ጎረቤት ሃገር ሰብ ድስማዓሉ ግዜ መፅኡ ኣሕዋት ሕጂ እንተኾነ የሕዋት ክፋእ ትፀብቕ ይብዝሑ ኣየብዝሑ ተረዲኩም ኣሎ ስዋኣትና ይነገሩና ስዋኣት ከይተነገረ ግን ማንም ፀላኢ ነትዮም የሕዋትና ዝቀተሉ ነትዮም የሕዋትና ዋጋ ዘክፈሉ እሶም ኣብ ኤርትራ እንድሕር ኣትዮም እብለካ ኣለኹ ኩላህካ ህዝቢ ኤርትራ ተረዲካ ኣሎ ተደምሲስካ ምዃንካ ትፈልጥ ኣለካ ድሕሪኡ ድማ እዚኦም ስዋኣት እዚኦም ተረዲኩም ኣሎ ብስነ ስርዓት ተጠሊሞም ከም ደለው ኩላህካ ትፈልጥ ክትከል ኣለካ እዚ ክብለኩም ዝደሊ ኣሕዋት ካልኣይ ኮነ ንሕና መጀመርያ ህዝቢ ኤርትራ ክኸብር ኣለዎ ኢልና ኢና ንኣምን ኣብዚ ናይ ሰላም ዶ ናይ ገለመለዶ ክነግረኩም ኣብዚ ዋላ ሓንቲ ኣነ ንዓኻ ኣይሰማዓካኒ ብዝደለኻ ኣይሰማዓካኒ ገገዛ ከፊትካ ብዙሕ ነገር ተዓጀውጆጆ ትብሉ ደለኹም ሰባት ደቅዛ ሚኒሻታት ዝነበርኩም ደቂ ወልደ ገባ ዝነበርኩም ደቅዛ ካሓቲ ዝነበርኩም ደቂ ባንዳታት ዝነበርኩም ስለዝኾነ ንዓኹም ኣነ ኣይሰማዓካም ኣይሰምዕኒ ሕጅም ተኾነ እዚያ ቃል እዚያ ንህዝቢ ኤርትራይ ንሕና ሎሚ እንድሕር ዘይሓቲትና ንሕና ሎሚ ተረዲኩም ኣሎ ኣብዛ ጉዳይ እዚያ ጠጠው እንድሕር ዘይልና ፅባሕ ንጎ ንዝጠፉ የሕዋትና ማንም ሰብ ዝሓለየና ሰብ የለን ማንም ሰብ ዝበኺየሎም የለን ማንም ሰብ ተረዲኩም ኣሎ ዋጋታት ድኽፈል ደሎ ብከንቱ ይዝተርፍ ደሎ ኣነ እዚያ ይድብለኩም ደለኹ ይኹ ከመይ ምስ ህወሓት ከመይ እዩ ትርድድኦም ከመይ ትዘቲኦም ከመይ እዩ ብውሽጢ ተራኺብና ተፋቲና እንዳተባሃልካ ኣብ ሚድያታት ተዘርጊሑ ተረዲኩም ኣሎ ንዋጋ ብዋጋ ቆልዑት ድፅወት ደሎ ንምንታይ እዩ ዋይ ኣብዚያ ንሕተት ንምንታይና እንዳበልካ ትኸይድ ዘለኻ እንታይ ኢኻ ኣጣቃዕ ኮይንካ ህዝቢ ኤርትራ እንታይ ኢኻ ሳዕሳይ ጥራሕ ኮይንካ ህዝቢ ኤርትራ ዋይ ንምንታይ ደይትሓትት ንምንታይ ኢኹም ደይትሓቱ ገሊኦም ንዩቱባት ክብሉ በዓል እዚ ወዲ ጣባዲ ገለ ድበሃል ክመፅኦ እሱ ድሕሪት ክመፅኦ ተረዲኩም ኣሎ እሶም ንዩቱባቶም ንገንዘብ ክብሉ ንጹሃት ድኾኑ ሰራዊት ንጹሃት ድኾኑ ቆልዑት ዋጋ ንክኸፍሉሲ እንታይ ብልዎም ኣሎ ኣጆኹም በቃ ኩናት ዋላ ጀምሩ ንህወሓት ኢልኩም ዋጋ ክፈሉ እንዳበሉ ተረዲኩም ኣሎ ይጉስጉሱ ኣለው ህዝቢ ኤርትራ ናይ ሰብ ባንዴራ ንመሓዝ ዲኻ ተቃሊስካ ህዝቢ ኤርትራ ናይ ማንም ባንዴራ ልዒልካ ባንዴራኻ ረሲዕኻ ዲኻ ተረዲካ ኣሎ ናይ ማንም እንደዚህ ሓፍ ኣቢልካ ክትከይድ ክሰማዕ ኣሲኻ ከምዚ ነበርካን ህዝቢ ኤርትራ ከምዚ ነበርኩምን ብጣዕሚ ድሕዝን ብጣዕሚ ድሕፍር እንዴ ኢሳያስ እንድሕር ጠሪጡን በቃ ከተጣቅዕ ዲኻ ኖ ከምኡ ድበሃል ሳይንስ የለን ያራዳል ንምንታይ ድብል ሕቶ ኣገዳሲ እዩ ህዝብኻ እንዳጠፍአ ተረዲካ ኣሎ ይጥፋእ ኣይበሃልኒ ነውሪ እዩ ስለዚ እስኹም ነቅሑ እስኹም ሕተቱ እስኹም ተረዲኩም ኣሎ ክሳይበሉ እዚ ግን ደካይድ ኣይኮነን ምሳና ድኸይድ ኣይኮነን ያራዳ ልጆን ከምዚ እንድሕር ኮይንካ ብለካ ኣለኹ ብፁኑዕ ክቃለሰካ ምዃኑ ክትፈልጥ ኣለካ የስ ብፁኑዕ ንሕና ትማሊ እዚያ ኢትዮጵያ ዓሰብ ክትብል ከላ ቀዳማይ ወፂያ ኣነ ይመሊሰሎ ማታ ቀዳማይ ወፂ እስኻ ዱዳ ከም ዱዳ ድኾንካ መንግስቲ ኾንካ ኣላ ኣነ ይመሊሰሎ የስ ኣነ ይመሊሰሎም ኣብዚ ሚድያ እዚ ስለዚ ነዚታት እንዳገበርና እስኻ በቲ ውሽጢ ኮይንካ ምስ ህወሓት ተረዲካ ኣሎ ምስ ህወሓት ህዝቢ ኤርትራ ደይፈልጦ እሞኻ ስዋኣቱ ዘይተነገረ ህዝቢ ኤርትራ
ስዋዓቱ ብስነ ስርዓት ከምዝን ተሰውዮ ሚልካ ከይነገርካዮም ምስ ህወሓት የእቲኻ ተረዲካሎ ንዕቀት ናይ ህዝቢ ኤርትራ እዩ ንዕቀት ናይ እዚኦም ስዋዓት እዩ ናይ ካልእ ማንም ኣይኮነን ስለዚ ሕዋት እዚ ንሕሰበሉ ኩላህና ሆይና ዝጠጠው እንድሕር ዘይልናዮ ህዝቢ ኤርትራ ናይ ጥፍዓት ምልክት ደወል መፀኩም ደሎ ሕዋት የስ እዚ እዩ ካልእ እኮ ይኮነን ሕዋት ማንም ራእይዎ ከዳእ ወዲ ከዳእ ናይ ትማሊ ትግራይ ትስዕር ድብሉ ሰባት እዮም ተረዲኩም ኣለዉ ነቲዮም ጥዑያ ድኾኑ ሲ ነዚያ ናይ ትግራይ ባንዴራ ሕዙ እንዳበሉ ደረክብዎም ደለው ራእይዎም ኣስተብህሉ እዚ ሚድያታት ኩሉ ማንም ፅሩይ ዝኾነ ሃገራዊ እዚ ኣብ ውሽጡ ገይሩ ስቕ ኢሉሎ ራእይዎም ትዮም ግን ካሓቲ ዝነበሩ በዓል ሳሜል ኣርዓዶም ገለ ድበሃሉ በዓል ዝወዲ ጣባ በዓል ዝዘርሰናይ ድበሃሉ ራእይዎም መፍትኦም ረኺቦም ናይ ትግራይ ባንዴራ ተባሂላትና ኢሎም ሃፍ ኣቢሎም ኮፍ ኣቢሎም ልኩም ኣብ ገዝኦም እያ ፀኒሓ ራእይዎም ኣብ ገዝኦም ፀኒሓ ስለዚ እቲ ፒዮር ዝኾነ ኤርትራዊ ግን ተረዲኩም ኣሎ እንታይ ድገብር ደሎ ኩሉ ነገር የስተንትን ይደሎ ይሓስብ ይደሎ የስ ብማንም ምፅዋት ድበሃል ብሕዋትና ደም ማንም ሰብ ከላግፅ ኣይነፍቅደሉ ሕዋት ንሕና ኢና ተሓሰይቲ ንሕና ኢና ንበኸየሎም ንሕና ኢና ንሓልየሎም ተረዲኩም ኣሎ ንስዋዓትና ንሕና ኢና ንሓልየሎም መንግስቲ ኤርትራ ኣብ ሕጂ ግዜ ንስዋዓት ኣይሃለየን ንስዋዓት ኣይጠመተን ንህዝቢ ኤርትራ ንዒቅዎ ይደሎ የስ በዛ ሰዓት እዚኣ ከምኡ ኮይኑ ይድረአየና ደሎ ምክንያቱም ህዝቢ ኤርትራ ከም ህዝቢ ኤርትራ ክሕተት ይግቦ እዝን ንገብር ኣለና ኢልካ ምዝራብ ህዝባዊ ግንባር ሚስጥር እዩ ህዝባዊ ግንባር ከምዚ እንዳተባሃልካ ዘይከውን ነገር ኣይትተዓሻሾ ከምኡ ድበሃል ሳይንስ የለን እዚያ ጎረቤትና ኢትዮጵያ ኣይኮነን ትፈሶ ተሓስቦ ከማን ይንገረውም ንህዝቦም ይነግሩ የመወፅኦም ኣብ ፓርላማ ንሕና ዋይ ደይንንገረሉ ዋይና ዘይንንገረሉ ንምንታይ እዩ ዘይተሓትት ህዝቢ ኤርትራ ኣብ ኤርትራ ሕጂ ኢሎምኻ ካብቲኦም ቁኑዓት ሃሰውቲ ድፍተውላ ኮይና ደላ ኤርትራኹም በሉ ክነግረኩም ግልፂ ድኾነ ክነግረኩም ካብ ሓደ ቁኑዕ ድኸይድ በቲ ኮይኑ ድሕሱ ድልኽብጥ ወይን ድማ ዘበፃፅሕ ብጣዕሚ ክብሪ ኣለዎ ኣብ ኤርትራ ኢሎምኻ እዚኣ ኢና ንርኢ ደለና ስለዚ ማንም ኤርትራዊ ጠጠው በል ካብ ዘለኻዮ ነገር ፈንከት ኢልካ ንኤርትራ ከይተኣቱ ሕጂ ኣይተቶ ሕቶ ኣለካ ዓብ ሕቶ ትማሊ ናይ ወያነ ወራር መዓት ሰብ ተሰዊኦምና ሕጂ ናይ ኣብይ ከምኡ ሕጂ ድማ ንሕወሓት ኢላ ትኸፍል መስዋዕቲ እንታይ እያ ሕጂ ዲፕሎማሲ ይበሃላል ጽባሕ ንጎ ድማ መስዋዕቲ ኮይኑ ምስ መፀ የጋጥም ኢሎም ድማ ክመፁ ነዮም ኣብዚ ሚድያ ስለዚ ካብ ኣጉ ኢና ጠጠው ነብሎ ማንም ይኹን ናይ ደገ ኣካል ብፍላይ ብኢትዮጵያውያን ሃገርና ክትርገፅ ማለት ስዋዓትና ከይተነገሩ ክልተ ደይኮነ 10 ሞት ምዃኑ ህዝቢ ኤርትራ ክትኣምን ክትክእል ኣለካ የስ ዓደይ እንዳበኸየት ኣቦታተይ እንዳበሉ ኣበለው ደቅና ይመፁና ዶ ይኾኑ እንዳተፀበዩ ማንም ናይ ኢትዮጵያ ወይ ድማ ናይ ትግራይ ርጋፅ ሃገሬ ክትረግፅ ኣየፈቅድን እየ የስ ኣየፈቅድን እየ ያ ኣየፈቅድን መጀመርያ ክብሪ ንህዝቢ ኤርትራ ንብል ኣለና መጀመርያ እዚ ክቡር ህዝቢ ብስነ ስርዓት ተረዲካሎ ክነብር ኣለዉ ከስተንፍስ ኣለዉ ከም ድሌቱ ክንቀሳቀስ ኣለዉ ስለዚ ሕጅም ተኾነ እናተይ ትሙት ኣደይ ትሙት እብለካ ኣለኹ ማንም ትግራዋይ እንድሕር እብለካ ኣለኹ ማንም ትግራዋይ እብለካ ኣለኹ ስዋዓት ህዝቢ ኤርትራ ከይተነገረ እንድሕር ኣትዩ እብለካ ኣለኹ እዚያ ሚድያ ቀውጢ ክትከውን እያ እዚያ ሚድያ እዚያ የስ ቀውጢ ክትከውን እያ ብትኽክል የድብለኩም ደሎ እዚ ድማ ህዝቢ ኤርትራ ዝኣምነሉ ዘረባ ይዛረብ ደለኹ ዝኣምነሉ ህዝቢ ኤርትራ ዝኣምነሉ ጠጠው ኢሉ ንመሬቱ ዝተቃለሰ ጠጠው ኢሉ መስዋዕቲ ዝኸፈለ ጠጠው ኢሉ ጅግንነት ድፈፀመ ኤርትራዊ ቁኑዕ ድኾነ ኤርትራዊ ንዑ እያ መልእክተይ ነዚ ኣብ ገፁ ዘይረኣነ ዋላ ሓንቲ ኣይፈልጦ ኣይጥይቐኒ ነዚ ኮንኩን ድብል ደለኹ እቲ ቁኑዕ ድኾነ ኤርትራዊ ብዋጋታት ሃገሩ ዘይደራደር ኤርትራዊ እየ ድብል ደለኹ የስ
كميزي كمي يدقبر دلو كمي عينة أشكال هذه أنا كنقرأكم أبكر مع أملاخ أبزي ميديازي واقع حادث افردي كفل سبي زشكا على الدلو أبلع الحزب يرترى أنا قلت غيرها نقرأكم قلت دغون الزربة يتزاربكم أستبعي للومي نتا إيرتراتيا واقع يكون كنقرأكا كندزيات افردي قبرو سواتهم دقفو دلو حجي أبزا ساعات زيات ريوم دلهم كلهم كدعاتي مالي إلو ماناي تقرأي بانديرا تمالم الصوبين دك على سون نيروم نعي تمالم قدم 6 عام دك على سون دبر الصوميم تقرأي تسعر ندابلو هجل ما مفتوم رغيبهم عباي بقعسي أياويتي إذا تقفي أزبهل إزي عباي بقعسي أياويتي إذا تقفي أزبهل إزي كندقل دغون منقست إيرترا أياويتي إذا تقفي بتعمي دحزن أب تاريخ حزب إيرترا نمجمريا جزي تقوم بحز هنا سرحي تسريحو زياراي تقوم بحز هنا سرحي أنا زيد بلو حزب إيرترا كنقرأكم دنيني يفلت حزب إيرترا أقوم به يفلت ترديكم قالوا منقص إيرترا بعلي أقوم به حجم زياد من حزب إيرترا تألمو منقصهم منقص إيرترا تألمو بكندي قالوا تألمو بلكم قالوا نهزب إيرترا كيما خيرا نهزب إيرترا ترديكم قالوا مسوعت كينا قرا نتيوم زجفجفو نتيوم زقتلو نزيوم سوعت ترديكم قالوا زبلوا سبات رجيسكم ممكن يبلو مالو رجيسكم مم حلفوا يبلو مالو ازيات فك اديها حزب إيرترا ازيات فك اديها يفك ادي يفك ادي حزب إيرترا دنينو زغدلا حجر مانم دما قدي يلو زغدلا غوربيت كتفتر مانم إيرتراو كفقد يبلون حج كفقد يبلون نبلاللا يس كمو دبال ساينس يلن اها صباح دما كالم استسوؤ دما انتاي كتبلونا ياهم نفلطينا انتاي كم تبلونا سي نفلطينا سلازي اين فقد اندحر حجي بتفتاف كمان عين واقع اني ايكونن بطيت ازي دما بتككل ترديكالو تفلطوا ياهم نفلطينا كله ነገር نفالطينا كابهك سابك سباون الدواولينا ترديكم አለው يس እንዴ ህዝብ ኤርትራ በጊዕ ኮይኑ ህዝብ ኤርትራ እንስሳ ኮይኑ ሲ ከምዝ ጌርና ለናሞ ከምዝ ግበሩ እናት ልብዳ አወል ሲድ ማለት እዩ ነታ ኤርትራ ሀገር ብለካሉ ክንድ ጽፍሪ አይሰደድ ካላ እስኻን ትግራይ ካ ትኸይድ ወድት አባት ባህል ወድ አረጊ ሸርሙጣ ከነግረካ ዋላ እስኻ እዚ ወድት አባ ዝባል እዚ ራይቦ እዚ ትሪቦ ለለውም ወድት አባ ይዝባል ተረዲኩም አለው አንድነታው ሆይኑ ሲ ብጣዕሚ ዝገርም ንኤርትራ አድዩ ስዋ እንዳሸጠት ትግበር ዝነበረት አድዩ ነዚያ ራይቦ በዓል እዚኦም ሕጂ ናይ ባንዴራ ናይ ትግራይ አልኢሎም ክሳይድ ገብሩ ዘሎ መጀመሪያ ንህዝቢ ኤርትራ ይተቃለስካሉ ንመሬት ኤርትራ ማይተቃለስካል ንአና መፍትሆ ትገብረና በአና ክትፍቶ በአና ተረዲካሎ በአና ተዛሪብካሲ እስኻስ በቃ ፉሊ ሀገራው ክትከውን እዚ ክነግረኩም ባይዘወይ እዚ ካብቶም ከዳዓዝ ዝነበረ ሰብ ሕጂ ድማ ንትግራይ ክኸይደ ይብላሉ ቀደም ትግራዋይ ዲኻ ከመይ ጌርካ ሞናዓኻ ክገርመካ ኪድ ትግራይካ ጉዳይና ኣይኮነን ምስቲኦም ህወሓት ኪድ ምሶም ንሕና ጉዳይና ኣይኮነን እስኻ መፂኻ ግን ብዛዕባ ኤርትራ ክትዛረብ መሰለ ይብልካ ወላ ሓደ መሰለ ይብልካ ምክንያቱም እስኻ ካብ ቀደም ክሕደት እዩ ስራሕካ ናይ ኣዴኻ ወርቂ ሰሪቕካ እኮ ኢኻ እስኻ ተረዲካሎ ንማንም ባሪስታ ትቦ ዝነበርካ ወዲ ጣባ ትበሃል እዚ ስለዚ ናትካ ኣይ መንግስቲ ኣካል ዝኾኑ ሰባት ዝዛረብ ደለኹ ንህዝቢ ኤርትራ ተረዲካሎ ወፂኻ ጥሩምባ ነፊሕካ ስለዝበሉ ተረዲካሎ ዝዕሾ የለን
ካብ ሓደም ክልተ ግዜ ህዝቢ ኤርትራ ተታሊሉ ሳልሳይ ግን ኣይታለልኒው ማንም ንሰራዊቱ ተረዲኩም ኣሎ መስዋዕቲ ድፍጽም ድኾነ ኤርትራዊ የለን ድሕሪ ሕጂ እስኻ ዋጋ ከተኽፍሉ ኢኹም ዋጋና ዋጋ ሕዋትና እዚኦም ዕሸላት መሳኪን ቆልዑት ማዓንጣ ዘይቆፀሩ ይሕዋት ምእንቲ ትግራይ ኢሎም ክኸፍሉሲ ኣብዚኣ ተረዲኩም ኣሎ እንታይ ትገብሩ ኣለኹም ኣጆኻ ሰብ ይብልካንያ ኣቦ ይብልካን ኣደ ይብልካን ተረዲካሎ ይሕዋትካ ኩሎም የህዲምካዮም ኢኻ ስለዚ ንሕና ድማ ሕዋትና ኣለውና ሶሪ የሕዋትና ዋጋ ከፍሉ ኣይደል ትማሊ እዚ ናይ ወያነ ተረዲኩም ኣሎ የሕዋትና ከፊልና ኢና ንስለታ ሃገር ኢልና ተረዲኩም ኣሎ ሕጂ ድማ ማንም ሰብ ተረዲኩም ኣሎ ነዚ ጥምብሬሳ ድኾነ ሰብ ኣይን ክተሊና ኣይን ድግፎን ኢና የስ ኣይን ድግፎን ኢና እመነ እንደ ይድብለካ ደሎ ኣይን ድግፎን ኢና በቃ ህዝብና ይስማዕ ህዝብና ከነምህሮ ኢና ህዝብና ተረዲኩም ኣሎ በስነ ስርዓት ትማሊ ዝተከፈሉ የሕዋትና ዘይተነገርናሲ ከም በሓድሽ ሕጂ ድማ ንትግራይ ኢልና ንሕና ዋጋ ክንከፍል ያራዳ ልጆች እዚና ንብለኩም ደለና እዚ ክኸውን የብሉን በቃ እዚ ክኸውን የብሉን ሕጅም ቀተልትኹም ትቕበሉ ኣለኹም ቀተልትኹም ወለዲ ኣማው ተኻልቡ